Entertainment Channel. ሰላም ሰላም ክቡራት ተኸታተልቲ መደባት HBD ሓይሎም በረቐ ድራር ኢንተርቴይንመንት ቻነል። ብመጀመርያ ኣብዚ ዘለኹሞ ሰላምን ጥዕናን ይምነየልኩም። ብምቕጻል ከኣ እዚ ቻነል እዚ ንዓኻትኩም ንምዕጋብ ዝተፈላለየ መደባት ሰሪዑ ከም ዘሎ ኣብ ዝሓለፈ ቅንያት ዘቕረብናዮ ናይ መወዓውዒ መደባት ድሮ ፈሊጥኩሞ ክትህሉ ተስፋ ይገብር። ሓደ ካብቲ ሒዝዎ ቀሪቡ ዘሎ መደባት እምበኣር ብዓንደ ርእሱ ናይ ሳይኮሎጂካል ፋክትስ ወይ ከኣ ስነ ኣእምሮኣዊ ሓቅታት ብዝብል ኣርእስቲ እዩ ተዳልዩ ዘሎ። እዚ ኣርእስቲ እዚ ንኹላህና ኣዝዩ ኣገዳሲ ትሕዝቶታት ሒዙ እዩ ክቐርብ። እቲ ምንታይ ንህይወትና ዝመርሕን ኣብ ማሕበራዊ ኩነታትና ከመይ ኣቢልና ሽግራት ንፈትሕ፣ ከመይ ኣቢልና ንዘለና ምዕባለ መሊስና ነማዕብሎ፣ ኣብ ፍቕራዊ ህይወት ናይ ወድን ጓልን ከመይ ጌርካ ኣብ ሓደ ጥጡሕ ዝኾነ ተሳኒኻ ትኸደሉ ነገራት ትፈልጠሉ፣ ባህሪ ደቂ ሰባት ትፈልጠሉ መደባትን ከምኡ እውን ንጥዕናና ዝሕግዝ ስለ ዝኾነ ብክኢላታት ናይቲ ዓውዲ ንኣማኢት ዓመታት መጽናዕትን ምርምርን ብምክያድ ዘቕርቦ ትሕዝቶታት እሞ ካብኡ ተርጒምና ከነካፍለኩም ኢና። ስለዚ እቲ መደባቲ ንኹላህና ኣዝዩ ጠቓሚ፣ ኣዝዩ ሓጋዚ ከም ምዃኑ መጠን ኩላህና ተሃንጢና ክንሪኦ ይምሕጸን። እቲ ምንታይ ንኣብነት ከመይ ኣቢልካ ትህብትም፣ ኣብ ዘለኻዮ እዋን ከመይ ጌርካ ትህብትም ዝሕግዝ መደባት ኣብ ከምዚ ዓይነት መደባት ክትረኽቦ ኢኹም። ኣብ ፍቕራዊ ህይወት ጓልን ወድን ግርጭት የጋጥም እሞ መፍትሒ ይስእኑ። ናብዚ መደብ እዚ ተወከሱ። ኣይሰለጠንን፣ ሓቲተዮ ኣይሰለጠንን ትብል። ገለ ነገር ኣሎ ብዛዕባኡ፣ ብዛዕባ እቲ ወዲ ዘይፈለጥክዮ ባህርን ጠባያትን። ስለዚ እቲ ወዲ እውን ኣይሰለጠንን ክብል ይኽእል እዩ። ብዛዕባ እታ ጓል ኣንስተይቲ ደልይዋ ዘሎ ዘይፈለጦ ባህሪ ስለ ዘሎ፣ ነዚ ንኽትፈልጥ ናብ ቻነል እዚ ተወከስ። ክቡራት ተኸታተልትና፣ እዝን ካልእ ትሕዝቶታትን ሒዝናልኩም ክንቀርብ ኢና እሞ፣ ኣብዚ ዘለኹሞ ሰላምን ጥዕናን ደጊመ እናተመነኹ፣ ብቐጥታ ናብቲ ቻነል ሓቢርና ንከታተል። ስጋዊ ርክብ ንኹሉ ፍጡር ከም ፈውሲ መርዘን የገልግል። ኣብ ሰሙን ብውሕዱ ክልተ ግዜ ስጋዊ ርክብ ዝፍጽሙ ሰብኡት ካብ መጥቃዕቲ ሕማም ልቢ ብፍርቂ ናይ ምጉዳል ተኽእሎ ከም ዘለዎም ኣብ 2010 ዝተኻየደ መጽናዕቲ የረድእ። ስጋዊ ርክብ ሓደ ካብቶም ጭንቀት ዝጸርግ ፍቱን መድሃኒት ምዃኑ ይእመነሉ። ጸቕጢ ልቢ ብምጉዳል ርግኣት ይፈጥር። ኣብ ሰሙን ብውሕዱ ሰለስተ ግዜ ስጋዊ ርክብ ምፍጻም ካብ ዕድመኻ ብ7 ዓመት ከም እትንእስ ይገብረካ። ኣብ ዝለዓለ ስምዒት ስጋዊ ርክብ ወዲ ሰብ ህርመት ልቢ ኣብ ደቂቕ 140 ይበጽሕ። ሓደ ኣብ ማእከላይ ዕድመ ዝርከብ ወዲ ተባዕታይ ኣብ ግዜ መዓልቲ 11 ግዜ ምቕናዕ መትሎ የጋጥሞ። ኣብ ለይቲ ኸኣ ትሽዓተ ግዜ የጋጥሞ። ኣብ ሰሙን ብውሕዱ ሓደ ግዜ ስጋዊ ርክብ እትፍጽም ጓል ካብተን ካልኦት ደቂ ኣንስትዮ ስሩዕ ዝኾነ ወርሓዊ ጽግያት ይረኣያ። ብዛዕባ ምቕናዕ መትሎ ኣብ ኣረኣእያኻ ዝረኣየካን ክትፍጽሞን ክትሓስቦን ዝመጸካ ፍርሒ ቲፋሎፎብያ ይበሃል። ወዲ ተባዕታይ ኣብ መበል 17 ዓመቱ ግርዝውና ይኣቱ። ሰብ ሓዳር ዝኾኑ ሰባት ካብቶም ባሕታውያን ዝያዳ ፍሰት ዘርኢ ይረኣዮም። ብማእከላይ ገምጋም ኣብ ሓደ ግዜ ስጋዊ ርክብ 100 ካሎሪ ይሃልኽ። ንሓደ ሰብ ብዓይኒ ስጋዊ ርክብ ምስ እትጥመት ንኽትሕስዎ ዘሎ ተኽእሎ ኣዝዩ ጸቢብ እዩ። ናይ ሓንቲ ጓል ኣንስተይቲ ስምዒት ስጋዊ ርክብ ወርሓዊ ጽግያታ ቅድሚ ምምጽኡ ዘሎ መዓልታት ኣብ ዝለዓለ ጥርዚ ከም ዝበጽሕ ይሕበር። ስጋዊ ርክብ ኣብ እትፍጽመሉ ውሽጣዊ ክፋል ኣፍንጫኻ ይንፋሕ ወይ ይሓብጥ። ብማእከላይ ገምጋም ስምዒት ወዲ ተባዕታይ ኣብ 6 ካልኢት ይውድእ። ስምዒት ጓል ኣንስተይቲ ኸኣ ኣብ 20 ካልኢት ይውዳእ። ስጋዊ ርክብ ቫልዩም ካብ ዝበሃል መድሃኒት 10 ዕጽፊ ውጽኢታዊ እዩ። እቲ ማእከላይ ንውሓት ርሕሚ ካብ 3 ክሳብ 4 ኢንች ይበጽሕ። ስምዒት ኣብ ዝግንፍለሉ ግን ብ200 ሚእታዊት ይምጠጥ። ኣብ መዓልቲ ሓንሳብ ዘርኢ ምፍሳስ ካብ ሓደጋታት መጥቃዕቲ ፕሮስቴት ካንሰር የድሕን። ዘዕግብ ስጋዊ ርክብ ንኩነታት ፍቑራት ኣብ ጥርዚ ናይ ፍትወት ኣብ ምብጻሕ ከም ዝሕግዝ መጽናዕትታት የረጋግጹ። መብዛሕተን ደቂ ኣንስትዮ ርሕመን ምስ ዝትርክስ ክፍጽምኦ ዝደልያ ናይ ስጋዊ ርክብ ቦታ ኣብ ጸልማት ክኸውን ይመርጻ። እቲ እንኮ ኣብ ኣእምሮ ምስ ነቐለ ብወለንታኻ ክትከላኸሎ ዘይከኣል ስምዒት ምህንጣስ ጥራይ እዩ። ቅልውላው ወርሓዊ ጽግያት ስምዒት ጓል ኣንስተይቲ ከም ዘበርኽ ይግለጽ። ጓል ኣንስተይቲ ባዕላ ብእትፍጽሞ ምርሳን ስምዒታ ኣብ ውሽጢ 4 ደቓይቕ ከተምጽኦ ትኽእል። ኣብ ንቡር ስጋዊ ርክብ ግን ካብ 10 ክሳብ 20 ኣብ ዘሎ ደቓይቕ ክመጻ ይኽእል። ወዲ ተባዕታይ ኣብ ሙሉእ ህይወቱ ፍርቂ ትሪልዮን ስፐርም ዝሓዘለ 17 ሊትሮ ፈሳሲ የፍስስ። መትሎ ንኽቐንዕ 2 ማንካ ጣውላ ዘርኢ ወይ ስፐርም የድልዮ። ጉድቦ ርሕሚ ጓል ኣንስተይቲ 8,000 ነርቭ ኣለዎ። ክልተ ዕጽፊ ካብ ናይ መትሎ ምዃኑ እዩ። ስጋዊ ርክብ ድሕሪ ምፍጻምካ ቀጥታ ንኽትሸይን ዘጸግም ምኽንያት እንተልዩ፣ ኣብ እዋን ስጋዊ ርክብ ኣንጻርቶም ሽንቲ ንኸይትሸይን ዝፍጠሩ ሆርሞናት ኣብ ውሽጢ ኣካላትካ ስለ ዝፍጠር እዩ። ስጋዊ ርክብ ድሕሪ ምፍጻምካ ምሻን ካብ ክስዕብ ዝኽእል ረኽሲ መትንታት ሽንቲ ይከላኸል። ሓደ ማእከላይ ዕድመ ወዲ ተባዕታይ ኣብ ውሽጢ 2 ሰሙን ንጥንሲ እኹል ዝኾነ ዘርኢ ከፍስስ ይኽእል። ዝፈሰሰ ዘርኢ ወዲ ተባዕታይ ካብ ኣካላት ወጻኢ ንሒደት ሰዓታት ጥራይ እዩ ክጸንሕ ዝኽእል። ሓንሳብ ናብ ርሕሚ ጓል ኣንስተይቲ ብምእታው ኣብ ማህፀን እንተበጺሑ ግን ካብ 3 ክሳብ 5 መዓልታት ክጸንሕ ይኽእል። ስጋዊ ርክብ ቃንዛ ናይ ምጽማምን ምክልኻልን ዓቕምኻ የበርኾ። ምብሳዕ ርሕሚ ጓል ኣንስተይቲ 18 ሚእታዊት ካብ ስምዒታ ጥራይ እዩ ዘበርኾ። ቀጻሊ ስጋዊ ርክብ ዘዘውትሩ ሰባት ስነ ኣእምራዊ ዝጠዓዩ ይኾኑ። ድቃስ ዝፈትዉ ደቂ ተባዕትዮ ዝያዳ ስጋዊ ርክብ ንምፍጻም ባህጊ ኣለዎም። እዚ ጸወታ ኣይኮነን። ደቂ ተባዕትዮ ስምዒቶም ኣብ ዘቋርጽሉ ካብ ጓል ኣንስተይቲ ንላዕሊ ዝያዳ ቃንዛ ከም ዝስምዖም መጽናዕትታት የረጋግጹ። ጥዑም ሽታ ዘለዎም ሰባት ስነ ኣእምራዊ ማረኽቲ ሰባት ኮይኖም ይቑጸሩ። ብሚግሬን ዝሳቐያ ደቂ ኣንስትዮ ዝለዓለ ናይ ስጋዊ ርክብ ስምዒት ይመጸን። ስምዒት ጓል ኣንስተይቲ ኣብ ዝለዓለሉ ጡብ ብ25 ሚእታዊት ይንፋሕ። መከላኸሊ ምጥቃም ንስምዒት ይንክዮ። ኣካላዊ ምንቅስቓስ ድሕሪ ምዝዛምካ ስጋዊ ርክብ ምፍጻም ዝበለጸ ሰዓታት እዩ። ምኽንያቱ ስፖርታዊ ንጥፈታት ቴስቴስትሮን ስለ ዝፈጥርን ዑደት ደም ናብ ስምዒት ህዋሳት ስለ ዘቀላጥፍን። ወዲ ተባዕታይ ስምዒቱ ምስ ዝመጾ ሞትልኡ ብ50 ሚእታዊት ይውስኽ። ገለ ሰባት ስፖርት ኣብ ዝሰርሕሉ እዋን ዘርኢ ከም ዝፈሶም ይፍለጥ። ብሰንኪ ተደጋጋሚ ምንቅስቓስ ቅልጡፍ ዑደት ደም ናብ መትንታት ሞትሎ። ሓደ መንእሰይ ንዘፍቅራ ዝነበረ ዓርኩ ነፍሲ ወከፍ ኣብ ዝሪኣ ኩሉ ዝፈጸሞ ብምዝካር ደጊሙ የፍቅራ። ብሓፈሻዊ ኣረዳድኣ ደቂ ኣንስትዮ ብ6 ዓመት ዝዓብየን ወዲ ተባዕታይ ይማርኸን። ሓንሳብ ሓንሳብ ነፍሰይ ጥራይ ክኣምን ከም ዝኽእል ይስምዓኒ። ምሳኻ ምህላው ጥራይ ዘይኮነ፣ ምሳኻ ንኽህሉ መስዋእቲ ምስ ዝፍጽም ሰብ ተጓዓዝ። ካብ ደቂ ኣንስትዮ ንላዕሊ ደቂ ተባዕትዮ ኣብ ፍቕሪ ክጥሕሉ ይሰልጡ። ኣብ ሓደገኛ ኩነታት ምስ ዝተላለኸያ ሰብ ፍቕሪ ክሕዘካ ዝለዓለ ተኽእሎ ኣሎ። ደቂ ተባዕትዮ ሓገዝ ምሕታት ይጸልኡ እዮም። እንተተሓገዙ እውን ክንድቲ ዝደልይዎ ሓገዝ ኣይብህጉን እዮም። ደቂ ኣንስትዮ ኣብ ምሕሳው ቆጸራ ዝለዓላ እየን። 40 ሚእታዊት ደቂ ኣንስትዮ መሓዛኣ ንዓርካ ምስ ዘይትፈትዎ ክትሽንድሖ ትመርጽ። ምስዕዓም ንኽልተ ፍቑራት ስምዒቶም ዝያዳ ንኽልዕል ዝሕግዝ ነዝዒ ይፈጥር። ነዋሕቲ ሰብኡት ዝያዳቶም ሓጸርቲ ናይ ስጋዊ ርክብ ባህጊ ይህልዎም። ብዘየገድስ ከመይ ዓይነት ሕማቕ ሰብ ምዃንካ ፍለጥ ደኣ እምበር፣ ኩሉ ግዜ ንዓኻ ዘፍቅርን ፍሉይ ፍጥረት ምዃንካን ዝሓስብ ሰብ ግን ኣሎ። መብዛሕትኦም ሰባት ስምዒቶም ብውሽጦም ክገብሮ ይመርጹ፣ ምኽንያቱ ንጌጋ ሰብ ብምሕባር ስለ ዝሰላቸዉ። ደቂ ተባዕትዮ ኣብ ልዕሊኦም ተገዳስነት ንዘለዋ ጓል ኣንስተይቲ የስተናዕቑ፣ ጓል ኣንስተይቲ ኸኣ ንዝግደሰላ ወዲ ተባዕታይ ትጸልእ። ኣእምሮኻ ንመልክዕ ኣካላትካ ወይ ምስልኻ ኣብ መስትያት ብእትሪኦ ምስሊ ሓሙሽተ ዕጽፊ ዝጸበቕካ ገይሩ ንምርኣይ የታልለካ። ወዲ ተባዕታይ ቀይሕ ክዳን ንዝተኸድነት ጓል ቆጸራ ክሓታን ካዕበት ገንዘብ ከውጻላን ተኽእሎ ኣለዎ። ክቡራት ተኸታተልቲ መደባት HBD ኢንተርቴይንመንት ቻነል፣ ስለቲ ምክትታልኩም ደጊመ የመስግነኩም። ንዝያዳ ተመሳሳሊ ቪድዮ ላይክ፣ ሼር፣ ሳብስክራይብ ኣይትረስዑ። እምበባ፣ ታኒ እምበባ፣ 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 እምበባ። ሓይሎም በረቐ ኢንተርቴይንመንት ቻነል።